ሓንሳብ ሓንሳብ ባእሲ ነይሩና። ንሳ ነቲ ቴርሞስታት ካባነ ዝደልዮ ንላዕሊ ትገብሮ ነበረት። ከምኡ እውን ንሳ ካብ ኣድላይ ንላዕሊ ብዙሕ መሳርሕታት ክሽኒ ነበራ። ግን ከቢድ ባእሲ ኣይነበረን። ኣብ ኩሉ ነገር ናይ ርእሳ ግደ ትኽፈል ነበረት፣ ኣነ ከይሓተትኩ፣ ከምኡ እውን ብዛዕባ ስልቹእ ባህርያተይ ሓንሳብ እውን ሕማቕ ኣይትዛረብን። "ሓደ ሕያዋይ ፍጥረት ኢኻ" ኢላ ነገረትኒ ሓደ ምሽት። "ሰርሒኻ ምእታውን ስድራኻ ኣብ ቀረባ ምህላዎም ጥዓይ ይሓጉሰኻ" በለት። "እዚ መጎስ ድዩ?" በልኩ። "ብጣዕሚ ከኣ እምበር።" ሰሉስ መዓልቲ ተሓሲዝና፣ ፍሉይ መዓልቲ ስለ ዝነበረ ኣይኮነን። ግን ንኣዋርሕ ብዛዕባ መርዓ ንዛረብ ነርና። እሞ ኸዓ ኣነ እታ ዝበለጸት ቀለቤት ናይ ኣደይ ዝነበረት ጥንታዊት ኤሜራልድ ካትም ረኺበ ነይረ። ኣብ ክሽነና እየ ሓቲተያ። ሳራ ቡና እንዳፈልሐት ከላ፣ ምኽንያቱ ኣብኡ ዝበለጸ ኣዕላልና እሞ ጽቡቕ ይሰምዓና ነይሩ። "ናብ ብሓቂ ዲኻ?" ኢላ ሓተተትኒ፣ ናብ ሳንዱቕ ቀለቤት እናረኣት። "ናብ ብሓቂ፣ ተመራዋይኒ ሳራ።" ንሳ ብሓንሳብ እንዳበኸየትን እንዳሰሓቐትን "እወ" በለት። እሞ ሽዑ ለይቲ ንኽልቲኦም ስድራና ደዊልና፣ ኣደኣ በኸየት፣ ኣቦይ ከዓ "መወዳእቱ ሰሚዕካኒ" ኢሉ ተዋዘየ። እታ ንእሽተይ ሓብታ ብቕልጡፍ ናይ መርዓ ፕላን ጀመረት። ን6 ኣዋርሕ ኩሉ ነገር ቤላ ነይሩ። ሓደ መዓልቲ ቆጺርና፣ ጥቅምቲ 15 ንእሽተይ ስነ ስርዓት ኣብ ሓደ ጽቡቕ ጋርደን መደብና። ሳራ ብተፈላለዩ ናይ መርዓ ምድላዋት ብሓጎስ ኣተዋቶ። ነቲ ፎቶግራፍታት ንኣዋርሕ ተመራሚራት። ዋላ እውን ነቲ ናይ ዕድመ ወረቐት ባዕላ ክትሰርሖም ተማሂራቶም፣ ምኽንያቱ ዝበለጸ ስፔሻል ክኾንላ። "ኩሉ ነገር ስሙዝ ክኾን ኣለዎ" ኢላ ነገረትኒ ሓደ ምሽት። "እዚኣ እያ እታ እንገ መርዓይ እኮ" በለት። እሞ ብምሉኡ ኣሚነያ። ቀዳማይ ምልክት ሓደ ሕርኽርኽ ዘብል ነገር ኣብ መጀመርታ መስከረም እዩ ነይሩ። ቅድሚ መርዓና 6 ሰሙን ይኸውን። ሳራ ሙቪ እንዳርየና ከለና ስልኪ ተደዊላ። ንሳ ድማ ወፂኣ ተዛረበት። ንኣስታት 1 ሰዓት ኣብኡ ነበረት። "ኩሉ ጽቡቕ ድዩ?" ኢላ ሓቲተያ ምስ ተመለሰት። "እወ፣ ስድራዊ ድራማ እዩ። ሓወይ ኣብ ፍትሕ ዝነበረ እዩ እሞ ከኣ ክንዛረብ ደልዩ።" ትብሎ ዝነበረትን ተንጽባርኾ ዝነበረት ግን በበየነይ ነይሩ። እታ ምሽት ዝጸንሐት ስልካ ትፈትሽ ነበረት። እሞ ኣነ ነቲ ፊልሚ ክቕጽል ምስ ፈተን "ርእሰይ ይሕመኒ" በለት እሞ ከይዳ ደጊሰት። ኣብ ዝቐጸሉ ውሑድ ሰሙናት እቶም ምስጢራውን ድውላት ብዙሕ ግዜ ክደውሉ ዘለም ጀመሩ። ኩሉ ግዜ ኣነ ኣብ ስራሕ ክኸውን ከለኹ ወይ ኣብ ማሕሳቢ ወይ ዕዮ እንዳሰራሕኩ ደውዕሎ። ሙድና ሳራ ብዘይ ቃድመ ክትመገት ትቐይሩ ጀሚሮም። ሓደ መዓልቲ ሓጉስቲ ኮይና ንሳላ ዓየንቲ ናይ መርዓና ተረአየኒ። እቲ ቀተል መዓልቲ ርሕቀትን ተነካሲትን ክትከውን። ኣነ ንእሽቶ ሕቶታት ብዛዕባ ውዕላት ወይ ግዜ ክሕታ ከለኹ ትሕረቕ። "ብዛዕባ መርዓ ዶ ትጥርጣሪ?" ኢላ ሓቲተያ ሓደ ምሽት ኣብ መጀረሽታ መስከረም። ምኽንያቱ እንተ ደኣ ደው ክትባእዮ ወይ "ኣይፈሉን" በለት ኣዝያ ብጥብቂ። "ስለምንታይ ከምኡ ትሓትት? ኣዝኺ ትጨነቕ ትመስሊ። ከምኡ እውን ብዙሕ ምስጢራውን ድውላት ክደውሉልኪ ደሎ።" ነነዊሕ ግዜ ረኣይትኒ፣ ሓደ ነገር ትውስን ከም ዝነበረት። "ምስጢራውን ኣይኮነን፣ ነጊርካዮ፣ ስድራዊ ጉዳይ እዩ። ጉዳይ ስድራይ ተሓላሊፋዩ ኣቤል። ኩሉ ሰብ ከም ናትካ ጽቡቓትን ንፉዓትን ወለዱን የብሉን። እዚ ግን ሓቂ ኣይኮነን። ወለደይ ናይ ርእሶም ሽግራት ነበርዎም፣ ግን ሓዲገዮም።" መርዓ ምድላው ንኹሉ ሰብ የጨንቕ ሓቂ ድዩ? ግን ድሕርያ እንታ ናይ ንንቃሕ ለይቲ ዝነበረት ክትመጽእ። ጥቕሚ ትሓተን ቅድሚ መርዓና 39 መዓልቲ ይገብር። በርዝደይ ኣማን ነርና። ኣማን ካብ ኮሌጅ ዝነበር ኩሉ በሊጸ ዓርከይ፣ ከምኡ እውን ነቶም ፈርሒ ዓርየተይ ዘፈለጠኒ ሰብ እዩ። እቲ በርዝደይ ኣብ ገዝኡ ነይሩ። ኣስተዓት 30 ሰባት ብሓፈላይ ኩሎም መጹ ማፍያት ካብ ይዕተና ነበርና። ሳራ ካብ ልሙድ ንላዕሊ ብዙሕ ትሰቲ ነበረት። እዚ ከኣ ናታ ባህሪ ኣይኮነን። ንሳ ብሓፈላይ ክልተ ቢራ ትሰቲ፣ ናብ ማይ ትቕይር። ግን ሽዑ ለይቲ ነታ ኣማን ኣብ ኪሽኑ ዘዳለያ ባር ትመለስ ነበረት። እሞ ብሰዓት 10 እግሪ ትዑ በሰኪራ ነበረት። "ኣየር የድልየኒ" በለት። ናብ ደገ ኣማን እንዳጎተተትኒ። "ጽቡቕ ይሰምዓካ ኣሎ?" ኢላ ሓቲተያ። "ጽቡቕ፣ ካብ ጽቡቕ ንላዕሊ። ትፈልጥ ዲኹ? ኣዘየ መስግን።" "ንምንታይ ትመስግነኒ?" ንሳ ናብ ሓጺን ደገ ደገፍ ገይራ ብሓደ ዘገርም ሰሓቕ ረኣይተኒ።